ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሎም መዓልቲ መደብና እውን ሰሙናዊ መደብ ሩቅያ ሸርዕያ ዝብል ሒዝናልኩም ቀሪብና ኣለና። ምሳይ እውን ሕጂ ሸኽ ኣቡ ሓኒፋ ኣሎ። ከምቲ ልሙድ ኣብ ዝሓለፈ ግዜ ብዛዕባ ናይ ስሕር፣ ብፍላይ ድማ ኣብዚ ናይ ዘይምውላድ ወይ ከዓ ነቲ ውላድ ደው ንምባል ዝገብርዎ ስሕር ኣብ ደቂ ኣንስትዮ ርኢና ነርና። ሎሚ እውን ከምኡ፣ ካልኣይ ክፋል ኮይኑ ናይዚ ኣብ ደቂ ተባዕትዮ ዝግበር እውን፣ እንታይ እዩ ዝብል ሒዝናልኩም ክንመጽእ ምዃንና ነጊርናኩም ነርና። በቲ ዝበልናዮ መሰረት ድማ ሎም መዓልቲ ብዛዕባ መኻንነትን ደንጊኻ ምውላድን ዝብል ወይ ከዓ ዝግበር ስሕር ብፍላይ ድማ ኣብ ደቂ ተባዕትዮ ክንርኢ ኢና ማለት እዩ። ባረከላ ፊኩም። ምሳይ ሸኽ ኣቡ ሓኒፋ ኣሎ። ሰላሙ ዓለይኩም ወራህመቱላህ ወበረካቱ። ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን ክቡራቶም ክቡራት ተኸታተልትና ልባዊ ሰላምታይ ከቕርብ ፈቱ። ፈለማ ሰላም ዓለይኩም ወራህመቱላሂ ወበረካቱ። ወዓለይኩም ሰላም ወራህመቱላህ ወበረካቱ። መጀመርያ ሸኽ ኣቡ ሓኒፋ እንኳዕ ደሓን መጻኻ። ከምኡውን ሰላም ንብለካ ብሽምናን ብሽም ኩሉ ሰማዕቲ ማለት እዩ ነዚ ዝከታተሉ ዘለዉ። ኣላህ ይባርክ ፊክ። ኣብ ዝሓለፈ ግዜ ሸኽ ኣቡ ሓኒፋ እንድሕር ርኢና፣ ኣብ ደቂ ኣንስትዮ ዝግበር ብፍላይ ድማ እዚ ናይ ዘይምውላድ ነቲ ውላድ ሲ ከመይ ገይሮም ደው ከብልዎ ብዝተፈላለየ ነገራት እውን ርኢና ነርና ማለት እዩ። ሎሚ እውን ኣብ ዝሓለፈ ግዜ ተዛሪብናሉ ነርና፣ ኣብቲ ናይ ደቂ ተባዕትዮ ዝግበር ከ እንታይ ኣሎ ዝብል ማለት እዩ። ማለት ከም ደቂ ኣንስትዮ፣ ብመጠኑ ርኢና ነርና ኣብ ውሽጢ ማሕፀን ዝግበር ወይ ብዝተፈላለየ ስሕር ንዕኡ ንምእጋድ ዝግበር ማለት እዩ። ኣብዚ ናይ ደቂ ኣንስትዮ ንህለ ሕጂ ንኸይትወልድ ዝግበር ዝተፈላለየ ተንኮላት ናይ ስሕር ዝብል ኣርእስቲ ሒዝና ነርና ማለት እዩ። ብፍላይ ድማ ኣብቲ ናይ ማሕፀን ምክንኻን እውን ከመይ ምዃኑ ብሓፈሽኡ እውን ተዛሪብና ነርና፣ ግን ዝተረፈኦም ክህሉ ይኽእል። ሕጂ ነዚ ኩሉ ዝግበር እንታይ እዩ? ብስሕር እዩ። እዚታት እዩ እቲ ናቱ መሳርሕታት ማለት እዩ። ብከምዚታት ገይሮም ወይ ዝብላዕ ገይሮም ወይ ኣብዚ ዝተፈላለየ ደቂ ኣንስትዮ ዝገብርኦ ወይ ከዓ ረብጥ ኢልናዮ ነርና፣ ዕቁድ ኢልናዮ ነርና፣ ከምኡታት ገይሮም ዝገብርዎ ማለት እዩ። ሕጂ ሎሚ፣ ኣብ ናይ ምንታይ ክንርኢ ኢና? ደቂ ተባዕትዮ ከመይ ምዃኑ፣ መኻንነትን ውላድ ምድንጓይን ንኸይወልድ የደንግይዎ ወይ ከዓ ናይ መኻንነት እውን ነገራት የጋጥሞ። ስለዚ ምናልባት እቲ ስሕር ኣብዚ ዘለዎ ግደ እንታይ እዩ? ብፍላይ ድማ ኣብ ደቂ ተባዕትዮ ግን ምናልባት ምስቲ ምትእስሳር ዝኣክል ክልቲኡ ዝሓለፈ ግዜ ናይ ደቂ ኣንስትዮ ርኢና ነርና፣ ኣብቲ መጨረሻ ተዘራሪብና ነርና እሞ ምስኡ ተተሓሓዘ ስለ ዝኾነ ከም ሰብኣይን ሰበይትን ናብቲ ከሰጋግረና ዝኽእል ካብ ደቂ ኣንስትዮ ናብ ደቂ ተባዕትዮ ምናልባት ከም መእተዊ ጌርካ፣ ግዜ ክበካ። ባረከላ ፊክ። ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሰሕቢሂ ወመን ዋላ። ጠብዓን፣ ከምቲ ኩሉ ግዜ ንብሎ፣ ረብል ዓለሚን ስብሓነ ወተዓላ ክፍትነና ምእንታን ዝተፈላለየ ዓይነት ናይ ፈተናታት ንሓልፍ ኣብዚ ዓለም እዚ። ንሓንሳብ፣ ብሕማም ክኸውን ይኽእል እዩ፣ ብሓንሳብ፣ ከምዚ ዝኣመሰለ ነገራት፣ ብዓይኒ ሰብ ዝመጽእ ወይ ብኢደ ሰብ፣ ናተይ ኢሎም ሰባት፣ ስብሓነ ተዓጢቖም ከምዚኢታት ንሓደ ሰብ ክዕንቅፍዎ ንኻይ ምዕብል፣ ንኻይ ሕጎስ፣ ብሓሳዳ ገለ፣ ያነ ስብሓንላ ዝንቀሳቐስ ከምዚኢታት ዝኣመሰለ ዕንቅፋት ንደቂ ሰባት ክገብሩ፣ ስለ ዝረኣይ ኣብ ህይወትና እዚ ኩሉ ጠብዓን ከም እስላማይ መጠን ትፈልጥ ኢኻ ንስኻ ረብል ዓለሚን ስብሓን ወተዓላ ከም ፈተና ዝኣመሰለ ነቲ ወዲ ሰብ ከሕልፎ ከምዚታት ዝኣመሰለ ነገራት ስብሓንላህ ከም ዘካብቦ ገይርዎ ማለት እዩ። ንሕና በዚታት ዝኣመሰለ ተኻቢብና ንነብር። ሕጂ ካብ ኣብቲ ርእስቲ ልዒልናዮ ዘለና ብዛዕባ ናይ ስሕሪ ገለ ክበሃል እንከሎ ብኢደ ሰብ ዝግበር ስብሓንላህ ብሓደ ሸነኽ፣ ብሓደ ሸነኽ ድማ እዚ ነገር እዚ ክውል ስለ ዝኾነ ለካስ ላ ብናይ ሕክምና ደረጃ ክፍለጥ ዝከኣል ነገር ስለ ዘይኮነ ገለ ንስኻ በጀካ በቲ ምልክት ኣዳልካ ተዘይኮንካ ደኣ እምበሪ ብኻልእ እዚ ነገር እዚ ፍዕለን ነዞም ሰባት እዚኣቶም ዕቅፎም ከም ዘሎ ወይ ድማ ነዞም ሰባት እዚኣቶም ስብሓንላ ይዓግቶም ከም ዘሎ ብሂወቶም ክትፈልጦ ኣይትኽእል ኢና። ኣሎ ነገራት ስብሓንላህ ከምቲ ኩሉ ግዜ ንሕና ንብሎ ብዛዕባ ናይ ስሕሪ ገለ ክንዛረብ እንከለና እዚ ነገር እዚ ድህሱስ ስለ ዘይኮነ ዝረኣይ ነገር ስለ ዘይኮነ ኢላ ሓደ ሰብ ኣፍልጦ ብዛዕባ ናይ ከምዚታት ዝኣመሰለ ቅድም ኣቢሉ ዝነበሮ ተዘይኮይኑ ደኣሉ እምበር እዚታት ከብሎ ክፈልጦ ዝኽእል ተዘየሎ ብዙሓት ሰባት ኣለዉ ኣብ ከምዚ ዝኣመሰለ ሽግራት ወዲቖም እንከለዉ ህይወቶም ንነዊሕ ይኸይድ ወይ ድማ ከምኡ ኢሉ ሓልፍ ንሳቶም ካይፈለጡ እቲ ምኽንያቱን እዚ ምኽንያት እንድሕር ደኣ ተፈሊጡ ድማ ከመይ ጌርካ እዩ ዝፍወስ ድማ ክፈልጡ ኣይክእሉን እዮም እንድሕር ደኣ እሱ ዘይፈለጥዎ። ጠይብ ኣቡ ሓኒፋ፣ ምናልባት ሕጂ ምስቲ ብምሉኡ እታ ቀንዲ ንዓና ሕጂ ኣብዚ ንዛረበላ ዘለና እዛ ቅስንቲ ዝኾነት ቤተሰብ፣ ቅስንቲ ዝኾነት ቤተሰብ ንኽትፍጠር ከመይ ምክልኻላት ክግበር ኣሎ ወይ ከዓ ንሳቶም እውን ውላድ ንኽረኽቡ ኣብ ልዕሊኦም ዝግበር ዝኾነ ዓይነት ተፅዕኖታት ብፍላይ ድማ ኣብዚ ናይ ስሕር ብዝተፈላለየ ይምፃእ ማለት እዩ። ወይ ብቤተሰብ እውን ክመፅእ ይኽእል፣ ብጎረቤት፣ ብሓደ ፀላኢ ወይ ቀረባ ሰብ እውን ክኸውን ይኽእል ማለት እዩ። ሕጂ እዚኣ እታ ቅስንቲ ቤተሰብ እዚኣ ከመይ ጌራ ክትከላኸል ከም ዘለዋ እዩ ሕጂ እቲ ዋና ንዛረበሉ ዘለና ማለት እዩ። ብፍላይ ድማ ኣብቲ ናይ ውላዳ ከመይ ገይሮም ኣብቲ ናይ ከይወልዱ ዝግበር ማለት እዩ። ሕጂ ከም ናይ ሎም መዓልቲ መደብና ስኒ ኣብ ወዲ ተባዕታይ ዝግበር ኣብ ናይ ጓል ኣንስተይቲ እኮ ርኢና ኣለና፣ ግን ኣብ ደቂ ተባዕትዮ ዝግበር ንኸይወልዱ ካብ ምንታይ ክጅምር ይኽእል ማለት እዩ? ቀዳማይ ነገር ንዓኣ ብዘይምቕራብ ዶ ክንብሎ ንኽእል? ካብኡ ድዩ ክጅምር ዝኽእል ወይ ኣብቲ ውሽጦም ብዙሕ ፀገማት ብምፍጣር ግን ተራኺቦም ዘይወልዱ ኢና ሕጂ ንዛረበሎም ዘለና እምበር ኣብቲ ውሽጢ ፀገማት ክህልዎም ይኽእል እንድዩ። ገሊኦም ፀገም እንከለዎም ይወልዱ ኣለዉ ማለት እዮም፣ ወላ ምስቲ ስሕር እንከሎ። ግን ብፍላይ ንኸይወልዱ ዝግበር ሰባት ውላድ መኻንነት ወይ ከዓ ክድንግዩ ዝግበር ነገራት ኢና ሕጂ ንዛረበሉ ዘለና እሞ ካብ ምንታይ እዩ ዝጅምር እዚ ነገር እዚ? ሕጂ ኦኬ፣ ነጥቢ ብነጥቢ እንሻላ ኣብዛ ነገር እዚኣ ክትበርሃልና ምእንታን ኣደምሶን እዛ ናይ ሎማዓንቲ ሒዝና ዘለና ትሕዝቶ ነቲ ወዲ ተባዕታይ ዝግበር ምእንታን ንኻይወልዱ እዞም ሰብኣይን ሰበይትን። ጠይብ፣ ኣብኡ ካይበፃሕና እንከለና እዚ ዓይነት ናይ ስሕሪ ካብቲ ስሕሪ ታዕጢል ዝበሃል ነዞም ሰባት እዚኣቶም ብብልዎ ማለት እዩ፣ ይኾልፍዎም ወይ ድማ ይዕንቅፍዎም። ንዕንቅፋት ዘምፅእ ዓይነት ናይ ስሕሪ ኣብ ህይወት ናይ ደቂ ሰብ። ጠብዓን ታዕጢል ክንብል ከለና ዝተፈላለየ ዓይነት ኣብ ትምህርቱ ክኸውን ይኽእል፣ ነቲ ሰብ እቲ ጋና ብንእሽትኡ እንከሎ ኣብ ስራሕ ምስ ተመረቐ ምስ በለ ወይ ድማ ናብ ስራሕ ምስ ገፁ ምስ ከደ ካብኡ ዝተሓቱ ሰባት ብናይ ተመክሮ ክኸውን ይኽእል እዩ፣ ብናይ ንጥፈት፣ ብናይ ብስለት ገለ ይዕወቱ። ብቐሊል እቲ ደልይዎ ዘለዉ ረኽብዎ በፅሕዎ። ግን እዚ ሰብ እዚ ከምኡ እንዳበለ ይዕንቀፍ የብል፣ ኣብኡ ክትበፅሕ እንከላ ብዙሕ ዕንቅፋት ገለመታት ይሕልፍ። እዚ ካብዚ ዓይነት እዚ ስብሓንላህ ዘብል ክኸውን ይኽእል እዩ፣ ተበገሰ ክኸውን ይኽእል እዩ። ኣብ ህይወቱ ዕንቅፋት ስብሓንላህ ዝፈጥረሉ ዓይነት ናይ ስሕሪ ተገበረሉ ዝኣመሰለ ሰብ ክኸውን ይኽእል እዩ። ከምኡ እንዳበልና እንከለና ኣብቲ ናይ መርዓ ሕጂ ንብፅሕ እንከለና ነዛ ሓዳር እዚኣ ንዛረብ ዘለና ሎማዓንቲ ኣብኣ ስብሓንላህ ክንበፅሕ ምእንታን። ጠይብ፣ እዚ ሰብ እዚ ዘብሎ ዝጓነፎ ኣብቲ ናይ ፈለማ ቅድም ቀዳድም እዛ ናይ እንታይ ዝበሃል ክትመፅእ ከላ እዛ ናይ መርዓ ኣደምሶን ብዙሓት ሰባት ኣለዉ 40 በፂሖም፣ 40ን ገለን በፂሖም በሎ። ሕጂ ስብሓንላህ ካይተመርዓወ ንምንታይ ኢኻ እንድሕር ኢልካ ንስኻ ብለካ ወላሂ ደሊ እንድዒ ኣይፈልጥን፣ ኣይደሊን ኣይኮነን ኣይፈልጥን እንድዒ ክንደይ ዘይፈተንኩ ኣነ ክንደይ እንታይ ዝበሃል ግን ኣይኮነለይን። እንታይ ኾን ኣብዚ እዚ ሰብ እዚ ነዛ እንታይ ዝበሃል እዚኣ ክትለዓል እንከላ፣ እዛ ኣርእስቲ እዚኣ ክትለዓል እንከላ ስድራ ቤቱ መርዓ ገለ ክብልዎ እንከለዉ በቃ ይብል ይርበሽ። ንምንታይ እዩ ተልካ ንስ ኣይደልዮ እንዲኻ? ላ እደሊ እየ። ግን ደኣ ኩሉ ግዜ ሓደ ዘኾርዮ ነገር የምፅኣልካ ማለት እዩ። እንታይ ዝበሃል ምስ ከምዚ መኽነይታ ማለት እዩ። ኣብዚ እዋን ንስኻትኩም ትሓትሉ ኣለኹም እዋን ዘይኮነ እዚ ከምዚኣን ከምዚኣን እሞ ክፍፅም እዚኣተን ሒዘየን ዘለኹም ክውድአን ዳሕራይ ገለ ክገብር እሞ ገለመታት እንዳበለ ንሱ ኣይደልዮን። እንታይ ዝበሃል ኣይኮነን ነቲ መርዓ ወይ ድማ ሓዳር ንክምስርት ሰብ እዚ ዘይደሊ ዝኣመሰለ ሰብ ኣይኮነን። ወይ ድማ እዚታት ከም ዘይሓስበሉ ዝኣመሰለ ሰብ ኣይኮነን። ግን ደኣ ኸኒ طيب ኣቡ ሓኒፋ ኣብዚ ኣቡ ሓኒፋ ምናልባት ክትቅፅላ እዚ ሰብ እዚ ሕጂ ብሓንጎሉ ቁሩብ ከም ዘይከውን ድዮም ዝገብርዎ ዘለዉ ማለት ብሓንጎሉን በቲ ኣካላቱን ሲ ብፍላይ ኣብ ኣተሓሳስብኡ ነቲ ነገር ሲ ፈፂሙ ከም ዘልግስ ካብኡ ቁሩብ ከም ዘይኮነ ጨሪሹ ነቲ መርዓ ገለ ዝበሃል ጉዳይ እውን ጨሪሹ ከም ዝርስዖ ድዮም ዝገብርዎ ዘለዉ? ኣሎ፣ እዚ ኣሎ። ግን ነዚኣ ክንትንክፋ ይደሊ ኢና። እዛ እንታይ ዝበሃል እዚኣ ንሕና ንብል ዘለና ሕጂ ነቲ ሰብ ስብሓንላህ ንሱ ንባዕሉ ደሊ ኣሎ። ግን ንበሎ ሕጂ ነዲኡ መፅእ ብላ ወላሂ ረኣይለይ። ጠይብ ኦኬ ንሳ ሃሰስ ኢላ ሰለስተ ኣርባዕተ ዝኾና እንታይ ዝበሃል ሰለስተ ኣርባዕተ ምርጫታት ገለመታት ሒዛትሉ ትመፅእ። ነዛ ርእስቲ እዚኣ ኣልዕል ክተብላ እንከላ ዕብስ ይብል ልቡ ይዕበስ በቃ። ዘይደልዩ ኣይኮነን። ወይ ድማ ንሳቶም ሓደ ነገር ገይሮምሉ ኣለዉ ንሱ ሲ ነዛ ነገር እዚኣ ንካይቅበላ ላ ላ ላ እሱ ደልዩ ኣሎ። ወይ ኖርማል ዝኣመሰለ እንታይ ዝበሃል ከምቶም ካልኦት መንእሰይ ገለመታት ምሻ ኣለካ ገለ እዋን ናይ መርዓ ገለመታት በፂሖም ገለ ካላስ መርዓ እቶም ስድራ ቤት ድማ ካላስ ሪኦም ኣሎ እቲ ኩነታት ናቱ። ጠይብ እዚስ የድልዮ ሕጂ እቲ እዋኑ ገለ መፁ መርዓ ገለመታት ክብልዎ እንከሎ ልቡ ዕበት ገለመታት ኣይደሊን ኣነ ሕጂ ይኮነ እቲ እዋኑ ገለመታት መመኽነይታ። ግን እዚ መኽነይታ እዚ ስብሓንላ ን10 ዓመት ን20 ዓመት ኸይድ። ጠይብ በሎ ሕጂ ንገሊኦም ነው ኣብ ስብሓንላ ወዲ 40 ገለመታት በፂሑ ገለመታት እንታይ ደኣ ኮይንካ ገለመታት ኣይረኸብካን? ወላሂ ነይሩ ግን ደኣ ኸኒ እንታይ ከም ዝኾንኩ ኣነ ኣብቲ እዋን እቲ ጓል ኮስቶላ ክብሉኒ እንከሎ ልበይ ዕበስ ገለመታት በቃ ኣነ ነዛ ነገር እዚኣ ፀልኣ ወይ ካልእ እንታይ ዝበሃል ይርኢ። ኣደምሶን ይሓምም ኣብዚ እዋን እዚ ይሓምም በቃ ሕማም እዚ ዘይበሃል ገለመታት ትርሳዕ እታ ሕካያ። እቶም ስድራ ቤት ብምልኦም ኣበይ እዮም ሸበድበድ ዝብሉ ዘሎ ማለት እዩ። እቲ ሕማሙ ገለመታት ጥዕዩ ቢሉ ገለመታት ዳሕራይ ዝመፅእ ከም ብሓድሽ ድማ ሓደ ነገር እዛ ናይ ዕንቅፋት እዚኣ ሲ ብተፈላለየ እንታይ ዝበሃል ትመፅእ። ካላስ ሓሊፍናዮ እዚኢታት ኣደምሶን። ኦኬ እዚ እንታይ ዝበሃል እዚ ሓሊፍናዮ ካላስ ሓራይ ኢሉ ንሱ ሓራይ ኢሎም እቶም ስድራ ቤት ተቐቢሎሞ ኣብ እንታይ ዝበሃል ክኣትዉ ሕጂ ኣብ ሕፀ ገለመታት ጓል ኮስተላ ተቐቢልናዮ። ጠይብ ተኸይትሪኣ ነዛ ቆልዓ እዚኣ ክሪኣ እንታይ ኮይና ትረኣዮ? ህበይ ኮይና ትረኣዮ ወይ ወኻርያ ኮይና ትረኣዮ ወይ ካልእ ነገር ኮይና ትረኣዮ ወይ ከምቲ እቶም ካልኦት ሰባት ዝርእይዋ ዘለዉ ምስዚ ኩሉ እንታይ ዝበሃል ናታ ዘሎ ግርማ ገለመታት እሱ ኣይሪኦን እዩ። ንምንታይ ነዛ ነገር እዚኣ ኣብዛ እዋን እዚኣ ሕጂ በቃ ክትብሎ ክትዓግቶ ምእንታን ወይ ድማ ካላስ ኣብዚ ሕጂ ንሱ ና እዚ ኣይኮነን ኣነ ደሊ ዘለኹ ገለመታት። ጠይብ ይርበሽ ብውሽጢ ሓሊፍናያ እዚኣ ሰለስተ ኣርባዕተ እንታይ ዝበሃል ከምኣ ኮይነን ሪኣላ ዳሕራይ ብተን መበል ሓሙሽቲ ከምዚ እንዳበልካ ዶ ንስኻ እንታይ ዝበሃል ክተብለልና ኮይና ካላስ ዓይንኻ ተዓምት እቶም ኣሕዋትካ ነቶም ካልኦት ፅብቕቲ እያ ገለመታት ክብሉኻ እንከለዉ ንስኻ ዘይትብሎም ካላስ ሓራይ ንስኻትኩም ዝበልኩምኒ ኣብኡ በፂሑ ሙምክን እታ በቲ ሓደ ሸነኽ እታ ሰበይቲ ወይ ድማ እታ ጓል ንዕኡ ተብሎ ስብሓና ትነፅጎ ከምኡ ኮይነ ረኣያ። ነዚ ተገይሩሉ ዘሎ ናይ ታዕጢል ኣደምሶን ሓተ ነቶም ከባቢኡ ዘለዉ እውን ጠይብ እንታይ ገብሩ ማለት እዩ? በቃ ኣሰር ናይ ዝተገይሩ ዘሎ እቶም ካልኦት ይብልዎ ምሻለካ ከምቲ ዘለዎ ኣይርእይዎን። ብዙሕ እንታይ ዝበሃል ይርኢ ማለት እዩ። ሰብ እዚ ዘይብሉ ብለካስ ፅሩይ ሰብ እዚ ፅሩይ እዩ። መዓልቲ መዓልቲ ሕፀብ ገለመታት ማለት ሲ ብጣዕሚ ዝከናኸን ብዛዕባ ናይ እንታይ ዝበሃል ናቱ ግን ኣኸኒ ኣብ ሰብ ክቐርብ እንከሎ ጨና ሰብ ኣይብልዎን ኣይለግብዎን ገለመታት ካብ ስውነቱ ዝወፅእ ዓይነት ናይ ሕማቕ ጨና ገለመታት ሰብ የብሎ የርሕቆም ካብኡ። የርሕቆም፣ ካብ ሰብ፣ ሰብ ክቐርቦ ይደሊ ወይ ድማ ሰብ ክቐርቦ ይክእልን። ብሸንኪ ናይቲ እንታይ ዝበሃል ካብ ስውነቱ ዝወፅእ ዘሎ ጨና ገለመታት ንበሎ። ሕጂ እዚ ሰብ እዚ ሲ ኣብ ሓዳር ንኸይኣቱ ንኸይምርዓው ዝግበር ብዙሕ ነገራት ሓንጎል ናይ ወዲ ሰብ ከብሎ ኣይክእልን እዩ። ብልካስ ክርድኦ ኣይክእልን እዩ። ካብ ምንታይ እዩ ዝመፅእ ዘሎ እዚታት? እዚ ኩሉ ነዚ ሰብ እዚ ስብሓንላህ ምእንታይ ንኸይዕወት። ጠይብ፣ ኦኬ፣ ተመርዕዩ። ጠይብ፣ ኣብ መርዓ ወይ ድማ ኣብታ ሓዳር እቶ ክብል እንከሎ ህውከት ኣብ ውሽጢ ኣብ መንጎ ሰብኣይን ሰበይትን። ጠይብ፣ ምእንታይ ንኸይቀስኑ እዞም ሰባት እዚኣቶም ብመርዓ ጠጠው ዝብል ዓይነት ኣሎ። ካብዚኢታት ኣደምሶን ሓደ ሰብ ስሕሪ ተዕጢል ኣለኒ ንዓይ ገለመታት ክብል እንከሎ ትብሎ፣ ጠይብ፣ ወዳዊሃ ብለቲ ህየ ዳው። ንሓንሳብ እኮ እቲ ሕማም እኮ ፈውሲ ክኸውን ይኽእል እዩ። እቲ ሕማም እዩ ባዕሉ ንፈውሲ ዝኾነካ ማለት ሲ። ሓደ ሓደ እንታይ ዝበሃል ኣሎ፣ ረስኒ ንሓደ ሰብ ክብርትዖ እንከሎ ገለ እንታይ ብልዎ ማለት እዩ፣ ተተኮስ። ኣንቱም ኣነ ዘዝሕለኒ እድል ዘለኹ እምበር መዓስ ንዓይ እንታይ ዝበሃል ሰብ በሊሱ ዘርስነንን ዘንድነኒ መዓድ ና ንሓንሳብ። ጠይብ፣ እቲ ፈውሲ ናትካ ከምቲ ናይቲ ሕማምካ ተመሳሰለ ዓይነት ናይ እንታይ ዝበሃል ክኸውን ይኽእል እዩ። ከምኡ ድማ ንብዚ በዚሑካ ንዓኻ እቲ ዕንቅፋት፣ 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 እዚ ኩሉ ጠጠው ክብል ጠይብ ተመርዓው። ዓይንኻ ዓሚትካ እንሻኣላህ ነቶም ኣብ ከባቢኻ ዘለዉ ተኣምኖም እሞኒ እሳቶም እቲ ናቶም ዘሎ ረኣያ ናቶም ዘሎ ፍርዲ ገለመታት። ጠይብ፣ እሳቶም እንድሕር ዳ እተዋ ኢሎምኻ እዛ ነገር እዚኣ፣ ኸላስ ንዓኣቶም ኣሚንካ እንሻኣላህ ተዓላ ብስሚላህ ኢልካ ትኣትዋ እዛ ነገር እዚኣ። እቶ ክትብላ እንከለኻ እዚ ኩሉ ጠጠው ክብል እዩ። ንምንታይ? እዚ ኩሉ ተገይሩልካ ዘሎ ናብዚኣ ንኸይትበፅሕ። እዚ ሓደ ዓይነት እዩ። ግን ካልእ ዓይነት ኣሎ ድማ ነዚ ሰብ እዚ ስብሓንላህ ክሳብ መጨረስታ እዩ ዝስዕቡ። ማለት ሲ ንኻይምርዓው ብዙሕ ዕንቅፋት፣ ኣብታ መርዓ እቱ ምስ በለ ወይ ድማ ነፍቲ ሓዳር እቱ ምስ በለ ንኻይቀስን ንሱም ንሰበይቱን ጠይብ ዝፍጠር ኩነታት ማለት ሲ ሕጂ እታ ሰበይቲ ሙሉእ መዓልቲ ስብሓንላህ ተሃንጥያ ክትፅበዮ ትውዕል። ናፊቓቶ ገለ መዓስ እዩ ዝመፅእ ሰብኣይ ገለመታት። ኣብታ ኣፍ ደገ ብፅሕ ክብል እንከሎ ንሳ ልባ ዕብስ ይብል። ወይ ድማ ንንሱ ስብሓንላህ ነታ ሰበይቱ ናፊቕዋ ውዕል ገለመታት። ጠይብ ገዛ ኣትዩ ርእይ ከብላ እንከሎ ኣብ ካልእ ቅየር። ሪኣላ ኣብ ካልእ ቅየር። ጠይብ እዚ ሓደ ካብቲ እንታይ እዩ ዝበሃል ነዞም ክልተ እዚኣቶም ንኸይቀስኑ። ከድና ሽዕኡ ናብዛ ናይ ሎማዓንቲ ዘላትና ኣርእስትን ትሕዝቶን። ጠይብ ንኻይወልዱ ዝግበር። እዚ ሰብኣይ እዚ ስብሓንላህ ከምኡ ዝኣመሰለ ዓፍያ ዘለዎን ጥዕና ዘለዎን ምስ ዝምሉእ ጉልበቱ ማሻኣላ ተባረከላ ሸባብ ገለ። ጠይብ ኣብቲ ንሱ ዘለዎ ሲ ስብሓንላህ ምሽ ክወልድ ስብሓንላህ ሙሉእ ዓፍያ ዘለዎ ኣብ ሰበይቱ ቅርብ ክብል እንከሎ በቃ እቲ ስምዒቱ ዘሎ ገለመታት ዘሎ ኩሉ እንታይ ዝበሃል የብል በረድ ይኸውን። ሓታ እቲ ናይ ስጋዊ ርክብ ኣብ መንጎ ሰብኣይን ሰበይትን ብጣዕሚ ድኹም ይኸውን። ኣደምሶን እዚ መብዛሕትኡ ብኡ እዩ። ነታ ሰበይቲ ትገበረላ ድሕር ኮይኑ ንሳ ኣይተብሎን እያ። ስብሓንላህ ትሳቐይ። ነዛ ነገር እዚኣ ሲ ስብሓንላህ ናፊቐኪ እንድየ ውዒለ ገለመታት ክብላ እንከሎ ንሳ ክትዝከር ኣነ ማለት ሲ ንዐ ሓንሳብ እንታይ ዝበሃል ገለ ዝብል ዓይነት ናይ ምልክት ገለ ክባ እንከሎ ንሳ በቃ ኣብ ካልእ ትበፅሕ። እዚ ትርበሽ ማለት እዩ። በታ ሰብ ትርበሽ። ትሳቐይ ትሳቐይ ብምሉእ እንታይ ዝበሃል ሓታ ኣብቲ ናይ ስጋዊ ዘሎ ርክብ ገለ ኣብ መንጎ ሰብኣያን ዘሎ ስብሓንላህ የብሉን። ላ ለዛ የብሉ ወላ መቐረት የብሉ ወላ ስብሓንላህ ኣይትሙቸትን ኣይተብልን ዋላ ነቲ ሰብኣይ እውን እንታይ ዝበሃል ኣይተብሎ። በቃ ስቓይ ንስቓይ ይኾና እዛ እንታይ ዝበሃል ማዕረ ትፀልኦ ንነዊሕ እዋን ገለመታት ሲ ኣንታ ነዛ ሓዳርና ንሕና ፅቡቅ ጌርና ክነካይዶ ንኽእል ኢና። እስኻ ኣይሓተትካኒ ዓራት ገለመታት ኣይትበለኒ፣ ኣነ ርሒቐ ካባኻ ሓድር እየ፣ እስኻ ገለመታት እሳ ኣይትኹን መመኽነይታ ንዓና ክትፈላልየና። እንታይ እዩ ብዝብፅሕዋ? ሰብ ደይኮነትን እያ ንሳ፣ ድሌት ደይብላን እዩ ከምተን ካልኦት እንታይ ዝበሃል። ሙምኪን ንዓ 10 ዕፅፊ ናይቲ ካብተን ናይ ስለ ስብሓን ተቢላ ዘላ ኣብዚ ንዓኣ ዝዓግታ ነገር ስለ ዘሎ ሙምኪን ካብተን ካልኦት ዝያዳ ድሌት ይህልዋ ክኸውን ንሳ ምስ ሰብኣያ ክትረኸብ። ግን ደኣ ኸኒ ስቓይ ትኾና እዛ ነገር እዚኣ ሙጀረድ ኣብኡ ብኣኣ ንምሕሳብ ጥራይ ኣደም እዚ በታ ሰበይቲ ክኸውን ይኽእል እዩ። ጠይብ ዳሕራይ ነቲ እንታይ ዝበሃል ነቲ ማሕፀና ተዓፅውዎ። ጠይብ እቲ ማይና እንታይ ዝበሃል ናብቲ ማሕፀና ካይኣቱ እቲ ማሕፀን ከምቲ ብቀዳማይ ተዛሪብናሉ ዝነበርና ኣብቲ ማህፀናታ ዝካየድ ብዙሕ ነገራት ነዛ ሰበይቲ እዚኣ ንካይትወልድ ገለ ስብሓንላ ዳርጋ ተራኺብና ኢና ናብ ዝሓለፈ እንታይ ዝበሃል ናይቲ ሰብኣይ ግን ኣደምሶን ክራኸባ ኣይከኣለን ነታ ሰበይቱ። ኣብዚኣ ክበፅሕ እንከሎ መውት ብኩል ማዕና እንታይ እዩ ዝበሃል ንሱ ሪኣላ ማዕኑ ሙሉእ መዓልቲ ንሱ ዝነበሮ ናይ ህርፋን ዝነበሮ ገለ ጠይብ እቲ ዝነበሮ ናይ ስምዒት ረስኒ ገለ ኣብ ካሊእ ነይሩ። ምስ ሰበይቱ ክበፅሕ እንከሎ ኣብቲ ዓራት ስብሓንላ ብሓንሳብ ክኾኑ እንከሎ እዚ ሰብኣይ እዚ ልክዕ ኣነ ክገልፆ ከማን ኣይክእልን እየ። ንምንታይ ኣነ እንታይ ዝበሃል እዚ ዝጓነፈኒ ዘሎ ከምዚ እዚ ኩሉ ብሩድ እዚ ኩሉ እንታይ ዝበሃል እዚ ስብሓን ኣብዛ እዋን እዚ ኣበፂሓ ስብሓንላ ኣይከኣለንን። ሓደ ካልኣይ ኣብቲ ናይ ፕሮስታት ናቱ እንታይ ዝበሃል ዝፃወትሉ ንሰብ እዚ መብዛሕትኡ ዝጓነፈና እዚ ናይ ፕሮስታት ካንሰር ገለመታት መብዛሕትኡ ካብዚኢታት ተበገሰ እዩ። ኣደምሶን ከምቲ ናይ ደቂ ኣንስትዮ ጠይብ ኣብቲ ናይ ማህፀን ናተን ዘለዎም ብዙሕ ሽግራት ገለመታት ዝመፅእ እቲ ናይ ወርሓዊ ናይ ኣዴታተን ገለ የብል ይዕገት እዚኢታት ጠይብ መብዛሕትኡ ብስሕርን ብእንታይ ዝበሃል ወይ ድማ ናይ ኢደ ሰብ ዝኣተዎ እዩ ኣደምሶን። ዳሕራይ ከድና ናብቲ ናይቲ እንታይ ዝበሃል እቲ ኳሊቲ ናይቲ እዚ ናይ ስፕርም ናቱ ንበሎ ሕጂ እቲ ናይ ማይ ናይቲ ሰብኣይ ገለ ዘሎ ጠይብ ብጣዕሚ ድኹም ይኸውን ኣደምሶን። ጠይብ ብናይ ሕክምና ገድመታት ክርእዮ ከሎ መዓኑ ንሱ ስብሓንላህ ብለካሲ ካብቶም ካልኦት ዝጎደለ ንክኸውን ጠይብ ዘግብሮ ነገር የለን። ንምንታይ ወላ ሓንቲ እንታይ ዝበሃል ሕማም የብሉ ወላ ተወረሰ ዓይነት ናይ ሕማም ናይ ከምዚታት የብሉን። ጠይብ ወላ በዓል መስተ ኣይኮነ ወላ በዓል ድራግ ገለመታት ኣይኮነ ወላ ስብሓንላ ሽጋራ ዝሰቲ ዝኣመሰለ ሰብ ኣይኮነ። እዚታት ኩሉ እዚ ነገራት እዚ ጠብዓን የድክሞ እዩ። ሓተ ነቲ ሕልና ናይቲ ወዲ ተባዕታይ ጠይብ ምስ ሰበይቱ ክራኸብ ገለመታት ዘድክሞ ዓይነት ነገራት እንድሕር ኣሎ ኮይኑ እዚ ሕማቅ ጥባያት እዚ ሽጋራ ጠይብ ዝያዳ ድማ ምስኡ ምስቲ ናይ ሽጋራ ገለመታት እዚ ናይ መርዋና ገለመታት ዝኣትዎ እንድሕር ኮይኑ ድማ እዚ ነቲ ናይ ታሕተዋይ ዘሎ ጠይብ እቲ ናይ ፕሮስታት ናቱ ኮይኑ ካብቲ ናይ ኮሎን እንታይ ዝበሃል ናቱ ጀሚርካ እታ ናይ ፍሒና ናቱ ዘላ እዚኢታት ኩሉ እንታይ ዝበሃል ዝባላሸው እንተ ደኣ ሓደ ሰብ ዘብል እንድሕር ኮይኑ ሽጋራ ዝሰቲ ገለመታት ወይ ድማ መስተ ምስኡ ገለ እንድሕር ኣሎ ኮይኑ እዚኢታት ካብኡ ክኸውን ይኽእል እዩ ንሓንሳብ ክትብል ትኽእል ኢኻ። ግን ሓደ ሰብ ምስ ሙሉእ ዓፊኡ ዘሎ ኣደምሶ እዚኢታት ዝኣመሰለ ጠባያት ዘይብሉ ጠይብ እብለካ ኣነ ምስ ሰበይተይ ክራኸብ ኣይክእልን ዋላ ተራኺብና እውን ስብሓንላ ኩሉ ግዜ እቲ ናይ ጥንሲ ገለመታት ኣይከውን እዩ ዘሎ። ናብ ሓኪም ምስ በፃሕና ይብለኒ እቲ ሓኪም ንስኻ እንታይ ዝበሃል ኣለካ ኣብቲ ናይ እንታይ ዝበሃል ያማ ሽግር ኣለካ ኣብቲ ናይ ፕሮስቴት እንታይ ዝበሃል ወይ ድማ እቲ ማይ ናይ እንታይ ዝበሃል ናይ ሰብኣይ ገለ ዘሎ ድማ ብጣዕሚ ድኹም እዩ። ጠይብ እቲ ቁፅሪ ናይተን እንታይ ዝበሃል ብሂወተን ዘለዋ ጋና እተን ስፐርም ገለመታት ብጣዕሚ ውሑድ እዩ ገለመታት ክብለካ እንከሎ ጠይብ እዚ ጠይብ ምስቲ ካልእ ምልክታትን ዓለማታት እንድሕር ርኢና ማለት እዩ ኣደምሶን። ጠብዓን ብሓንቲ ነገር ኣይኮና ንሕና እዚ መፂእካ ትፈርዶ ከምዚ ዝኣመሰለ ኣለካ ስሕሪ ኣለካ ገለመታት ግን ደኣ እዚኣ እንድሕር ደኣ ተራእያትና ነቲ ካልእ ምልክታት እውን ስዒቡ ምስ ስሕሪ ገለ ዝመፅእ ሃሰስ ንብሎ ማለት እዩ ኣብዚ ኣደምሶ። ኣብዚ ሕጂ ኣቡ ሓኒፋ ምናልባት ኣብቲ ናይ እንታይ ክንብል ንኽእል መንደቕ ዶ ክንብሎ እቲ ናይ ማሕፀን መንደቕ ንዕኡ ሰንጢቑ ንኸይኣቱ እቲ ዘርኢ ናይ ወዲ ተባዕታይ ኣብ ምንታይ እዮም ሕጂ ሰብ ዝፃወቱ ዘለዉ? ኣብቲ ማሕፀን እዩ እንድሕር ኢልና ነታ ሰበይቲ እዮም ገይሮምላ ዶ ክንብል ንኽእል? ኣብ ማሕፀን እንድሕር ገለ ኣሎ ኮይኑ ወላ ንዕኡ ተገይሩሉ እውን እኮ ኣደምሶን እታ ቀንዲ ዓባይ ዕላማ ማለት የድክሞ ዶ ማለት እየ ክትቅፅላ ምእንታን የድክሞ ዶ ድኹም ከም ዝበልካዮ ናይ እቲ ፈሳሲ ድኹም ንክኸውን ሰንጢቑ ከም ዘይሓልፍ ዶ ይገብሮ ወይሲ ኣብታ ጓል ኣንስተይቲ እውን ብተመሳሳሊ እቲ ናቱ ዝተገበረሉስ ኣብታ ጓል ኣንስተይቲ እውን ኣሰር ዶ ክንብል ወይ ከዓኒ ፅልዋ ገብረሉ እዩ ነቲ ማሕፀን? ብክልቲአን ጠብዓን እንድሕር ደኣ ንሕና ናፍታ ቀዳመይቲ ምሳሌ እንድሕር ኬድና ማለት እዩ ነቲ ሓታ እቲ ማይ እውን ኣብቲ ናይ ማህፀን ናይታ ሰበይቲ እንድሕር ደኣ በፂሑ ምእንታን ንኻየብል ስብሓንላ ንኻየፍሪ ገለ ይፃወትሉ። ጠይብ እዚ ሓንቲ ምሳሌ እያ። ጠብዓን ኣብዚ እንታይ ንብል ማለት እዩ እቲ ቀንዲ ዕላማ ናይዞም ሰባት እዚኣቶም እዚ ሰብ እዚ ንኻይወልድ ንኻይፍሪ ንኻይቀስን ኣብ ህይወቱ ንኻይሕጎስ ኣብቲ ናይ ሓዳሩ እንተ ደኣ ኢሎም ተበጊሶም እዞም ሰባት እዚኣቶም ጠይብ እቲ ዝገብርዎ እውን ኣብታ ሰበይቲ ፅልዋ ክሓድር እዩ። ብዘይ እንታይ ዝበሃል ግን ንሕና ንበል በቲ ሰብኣይ ጥራይ፣ ነቲ ሰብኣይ እዮም ንሳቶም ቀንዲ ኣብዚ እዋን እዚ ኣቢሎሞ ዘለዉ፣ ያኒ ከምዚ ታርጌት ገይሮሞ ዘለዉ ወይ ድማ ያኒ ተጠማሚቶሞ ዘለዉ። ንዑ እንድሕር ኮይኑ ኣብቲ ናቱ ዘሎ ከምዚ ንብሎ ፅናሕና ሕጂ ኣብቲ ናይ ፕሮስታት ናቱ፣ ጠይብ፣ ኣብኡ እኮ እቲ እንታይ ዝበሃል እሱ እቲ ፋክቶሪ፣ እሱ እቲ መስናዕ መራብሒ ኣብዚ እዩ ዝዳለው። እንድሕር ኣብዚ ንዕኡ ዝፃወትሉ ኮይኖም፣ ጠይብ፣ ኣብቲ ናይ ስምዒቱ፣ ኣብቲ ናይ ክእለቱ፣ ኣብቲ ናይ ፋንክሽናሊቲ፣ እቲ ናይ መካኒዝም ናቱ እንታይ ዝበሃል ዘሎ ማለት እዩ። ምስ ሰበይቱ ክራኸብ ከብል ገለ መታት ኣብዚ ክእለት የብሉን፣ ይደክም። እቲ ያኒ ክእለት ናቱ ኣብዚ እዋን እዚ ከም ሰብኣይ፣ ከም ያኒ ሙሉእ ሰብኣይ፣ ያኒ ብለካስ ነዚ ነገር እዚ ክካይድ እንታይ ከድልዮ ማለት እዩ? እቲ ናቱ ዘለዎ ደም፣ ጠይብ፣ ዝኮልል ዘሎ ኣብዚ እዋን እዚ እንታይ ክኾን ኣለዎ ማለት እዩ? ያኒ ብደንቢ ሰለል እንዳበለ ዝኸይድ ዝኣመሰለ ክኾን ኣለዎ። እቲ ቱቦታት ሓታ እቲ ዝነኣሸ ዘለዋ እቲ ሹዓይራት ደመውያ ገለመታት ንብሎ ዘለና እቲ ደቂቕ ዝኣመሰለ ሓታ ንሱ እውን እንታይ ክኾን ኣለዎ ማለት እዩ? ፍሪ ክኾን ኣለዎ ማለት ናፃ ክኾን ኣለዎ። እቲ ደም ኣብዚ ክኸይድን ክመፅእ ኣብዚ ዓግትዎ። ያኒ ዝዓበየ እንታይ ዝበሃል ምልክት ንዓና ዝበና ዘሎ ሰይድና ሙሓመድ ሰለላሁ ዐለይሂ ወሰለም ክብለና እንከሎ፣ እነ ሸይጣን የጅሪ ምን እብኒ ኣደም መጅረ ደም። ሸይጣን እኮ ኣብቲ ናይ ቱቦ ናይቲ ናይ ደም ናይ ወዲ ሰብ ይኮለል ዝብል። ነዘን ቱቦታት እዚኣተን እንተ ደኣ ንሱ ዕግት ዕግት ኣቢልዋ ብዘይ ደም፣ ጠይብ፣ እዚ ሰብ እዚ ያኒ ደም እንድሕር ደኣ ዘይበፅሖ እንድሕር ኮይኑ ናብቲ ናይ ኣካላቱ ናይ እንታይ ዝበሃል ዘሎ ናይ ሰብኣይ ኣብቲ ናቲ ዘሎ ፍረ ገለ እንድሕር ደኣ ኣብኡ ዘይበፅሕ እንድሕር ኮይኑ ከመይ ገይሩ ነዚ ሰብ እዚ ነዚ ነገር እዚ ክካይድ ይኽእል? ጠይብ፣ ኣብዚ እቲ ስሕሪ ዝግበር ስብሓንላህ ብናይ እንታይ ዝበሃል እንድሕር ርኢኻዮ ናይ ያኒ ሳይንስ ገለ እንድሕር ርኢኻዮ ንስኻ ፍዕለን ትግረም። ያኒ እንታይ ዝበሃል ከምዚ ናይ እንታይ ዝበሃል ኣይኮነን፣ ከምዚ ናይ ያኒ ሆከስ ቦከስ ገለመታት ዝበሃል ገለመታት ኣይኮነን። It works scientifically። ከምቲ ዝበልናዮ ንሕና ኣብቲ ናይ ያኒ ብለካሲ እቲ ሸይጣን ያኒ እዞም ያኒ ኣጋንንቲ ናብ ስውነት ናይ ወዲ ሰብ ገለመታት ክኣትዉ እንከለዉ፣ ያኒ ኣደምሶን፣ ጠይብ፣ ደንቆሮታት ዝኣመሰሉ ፍጡራት ኣይኮነን ኣብ እንታይ ዝበሃል ኣብ ስውነት ናይ ወዲ ሰብ ዘለዉ። ጠይብ፣ እሳቶም ያኒ ስብሓንላህ ያኒ ጎራሓት፣ ለባማት፣ ወይ ድማ ጎራሓት ንበሎ በላሕቲ ኣብቲ ናይ እንታይ ዝበሃል ናይ እቲ ዕላማታት ናቶም ከመይ ገይሮም ንሳቶም እንታይ ዝበሃል ክበፅሕዎ፣ ከመይ ገይሮም እተን ናቶም ዘለዋ ታርጌት ገለመታት ክወቅዕወን። እዚ at the same time እውን ተንኮለኛታት እውን ክንብሎም ንኽእል ማለት እዩ። ጠብዓን፣ at the same time። እኮ እዮም ንሳቶም ነቲ ሰብ ስብሓንላህ ንኻይቀስን ያኒ። ስብሓንላህ። ሕጂ ምስቲ ዳርጋ ተተሓዘ እዩ ዋላ እቲ ሜዲካል። ሕጂ እንድሕር ርኢናዮ ብሜዲካል መጠን እውን እንድሕር ርኢናዮ ምናልባት እቲ ኬይዛት ኣይፈልጥዎን ይኾኑ ካብ ምንታይ እዩ ከም ዝገብር ዘሎ እምበር እቲ ድኹም ምዃኑ እዚ እውን ግን ሓደ ሓደ ግዜ እውን ኣብቲ ሆርሞን ዝፃወትዎ ነገር ክህልዎ ይኽእል እዩ ኣቡ ሓኒፋ ዋላ ኣብቲ ወዲ ተባዕታይ። Of course, of course። ከምኡ ኢና እዚ ናይ ሕጂ ክንብል ከለና ኣብዚ ናይ ያኒ ኣብዚ ናይ ፕሮስቴት እንታይ ዝበሃል ዘሎ እቲ መብዛሕትኡ ሽግራት ደቂ ሰብ ያኒ ዝጋጠሞም ገለ። ጠይብ፣ እዚ እስኻ ብናይ ሳይንስ፣ ጠብዓን ሳይንስ እንታይ እዩ ዝርኢ መስለካ ያኒ ኣደምሶን? ምልክታት፣ ሲምፕተምስ። ያኒ ዶክተር ገለመታት እሱ ያኒ ምስቲ ጠባየት ናይቲ ወዲ ሰብ ሓንቲ ዝተሓሓዘ ዘብሎ ነገራት የብሉን። ምስ ስምዒት ናይ ወዲ ሰብ ዝተሓሓዞ ነገራት የብሉን እቲ ዶክተር። እቲ ዶክተር ምስ ምንታይ እዩ? ማለትሲ እስኻ እቲ ሳይንስ፣ እተን ቱልስ፣ እቲ መደበር ኣብ ኢድካ ዘሎ፣ እቲ መሳርሒ ኣብ ኢድካ ዘሎ፣ ማይክሮስኮፕ፣ ያኒ እቲ ናይ ስካን ኮይኑ፣ እቲ ናይ ኣልትራሳውንድ፣ እቲ ናይ እዚታት ኩሉ እንታይ ዝበሃል ንጥቀመሉ ንሓ እዚ ናይ ኣሽዓ፣ ያኒ መቕነጢስ እዚ ኣሽዓ ናይ ኤክስሬይ ገለመታት ዝግበር፣ እዚ ምልክታት ጥራይ እዩ ዝርኢ እምበረይ ስምዒት ናይ ወዲ ሰብ ኣብዚ እዋን እዚ ክትርጎም ይክእል ወላ እንታይ ዝበሃል ኣይብለን። ይሓልፎ እዩ እዚታት ምሽ ኣለካ። ሕጂ ኣብዚ እንተ ደኣ ርኢናዮ በቲ ናይ ሳይንስ ክንዛረበሉ ዝፀናሕ ገለመታት እሳቶም እንታይ እዮም ዝርእዩ ማለት እዩ? ኣብዚ ኣለዉ there is enlargement። ያኒ ሰብ እዚ እንታይ ዝበሃል ሕማቕ ጠባይ ትብሉ ናብ ያኒ ናብዝን ያኒ ነጀውን ናብዝን ገለመታት ዝኸይድ ዝኣመሰለ ሰብ ኣይኮነን። እዚ ገዝኡን ስርሑን ሰበይቲ ጥራይ ዘላቶ ማለት ናብ ካልኦት ደቂ ኣንስትዮታት ስብሓንላ ዘብል ዝኸይድ ዝኣመሰለ ሰብ ኣይኮነን። ካብ ሰበይቱ ስብሓን ለኣኑ እዚ ዝኣመሰለ ሕማማት እዚ እንታይ ዝበሃል ማለት እዩ? ሴክሽዋል ዲዚዝ፣ እቲ ናይ እንታይ ዝበሃል ሕማም፣ ሕማም ፆታዊ ሕማማት። ፆታዊ ሕማማት። ፆታዊ ሕማማት። እዚ መዓስ እዩ ዝመፅእ? ብዝያዳ ኣብ ናይ እንታይ ዝበሃል ኣብዚ ናይ ፕሮስቴት ገርመታት ክኸውን እንከሎ፣ ጠይብ፣ ኣብ መብዛሕትኡ እዋናት እንተ ደኣ ሓደ ሰብ እንታይ ዝበሃል ኣለዎ ብለካስ ካብ ምስ ዝተፈላለየ ደቂ ኣንስትዮታት ዝራኸብ ገርመታት እንድሕር ኮይኑ ማለት እዩ። ንሳተን እውን ምስ ዝተፈላለየ፣ ንሳተን ንባዕለን ከዓ ምስ ዝተፈላለየ ሰብኡት ስለ ዝራኸባ ብዙሕ ሕማማት ክመሓላለፋ። ኣይዋ፣ ኣቡ ሓኒፋ እዚኣ ክትቅፅላ እንሻኣላ መሰጋገሪ ኣላትና ሕጂ። ድሕሪ መሰጋገሪ ክንምለስ እንሻኣላ። ክቡራት ተኸታተልቲ መሰጋገሪ ኣለና። ድሕሪ መሰጋገሪ ክንራኸብ ኢና። ምሳና ፅንሑ። ክቡራት ተዓዘብቲ ቴሌቪዥን ሰላም፣ በዚ ዝስዕብ ቀጥታ ፈነው ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ስም ናይ ቻናል ሰላም ቲቪ፣ ሱሄል ሳት ካልኣይ 11310 ቨርቲካል፣ ሲምቦል ሬት ወይ ከዓ ደረጃ ምልክት 3000። ሓዲስ መበል 13። እምነትካ ሙሉእ ክኸውን። ናይ ኣላህ ልኡኽ ኣገልጋሊ ዝኾኑ ኣቡ ሓምዛ ኣንስ ኢብን ማሊክ ረዲየላሁ ዓንሁ፣ ነቢይ ሰለላሁ ዐለይሂ ወሰለም ከምዚ ኢሎም ይብሉ፣ ሓደ ሰብ ንነፍሱ ዝፈትዎ ነገር ንሓዉ እንተዘይፈተወሉ እምነቱ ሙሉእ ኣይከውንን። ቡኻሪን ሙስሊምን ዝመዝገብዎ። ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሕጂ እውን ምሳይ ሸኽ ኣቡ ሓኒፋ ኣሎ። ኣቡ ሓኒፋ፣ ኣሰላሙ ዓለይኩም ወራህመቱላሂ ወበረካቱ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን። ኣላህ ይሰልመክ። ዋዕ ደሓን መጻኻ ካልኣይ። ብፍላይ ኣቡ ሓኒፋ ምናልባት እስኪ ምስቲ ዘይኣተናዮ ነገር ከዓ ኣሎ ከነልዕሎ ግባእ፣ ግን ኣብቲ ትብሎ ዝነበርካ ምናልባት ኣብኡ ክትቅጽል እሞ፣ ግን ኣብ መጨረሻ ኣላህ ስብሓን ወተዓላ እውን ኣብ ሱረት ሹራ 50 ወየጅዓሉ መን የሻኡ ዓቂመን ዝብል ኣሎ እሞ፣ ምናልባት እዚ ኩሉ ከዓ ንብሎ ዘለና ከምኡ ዓይነት ከዓ ሰብ ኣሎ። ኣላህ ስብሓን ወተዓላ ዝደለዮ ማለት እዩ፣ ማለት ዘይሃቦ ክህልው ስለ ዝኽእል ማለት እዩ። ምስ ገለመለ ዘይተኣሳሰር ነገራት ክኸውን ይኽእል፣ ወይ ከዓ እሱ እውን ንባዕሉ ሓደ ሰበብ እውን ክኸውን ይኽእል፣ እቲ ኣስባብ ማለት እዩ። ግን ረቢ ደለየሉን ስለ ዝኾነ እውን ክኸውን ይኽእል እሞ፣ ኣብታ መጀመርያ ዝነበረት ግን እንሻ ኣላህ ኣብኣ ክትቅጽላ። ባረከላሁ ፊክ። ጠይብ። ጠብዓን እዚ ነገር እዚ ከምዚ ኢልና ክንገልጽ እንከለና፣ እቲ ኣስባብ ሲ ንባዕሉ፣ እዚ ሕጂ ክንብሎ ዝጸናሕናስ፣ እቲ ኣስባብ ንባዕሉ ሓይሊ ዘለዎን፣ ጠይብ፣ ከምኡ ድማ እቲ ሳሕር ሲ ኣብቲ ክበጽሖ ደልዩ ዘሎ ከም ድላዩ፣ ጠይብ፣ ብዘይ ፍቓድ ናይ ረብል ዓለሚን ስብሓነ ወተዓላ ሲ ክበጽሖ ክእል እዩ ማለት ኣይኮነን። ጠብዓን እቲ እስላማይ ኩሉ ግዜ ፈልጥ እዩ። ወማ ሁም ቢዳሪነ ቢሂ ምን ኣሓድን ኢላ ቢኢዝኒላህ። ረብል ዓለሚን ስብሓነ ወተዓላ፣ ጠይብ፣ ብዘይ ፍቓዱን ብዘይ ድልየቱን ሓደስ ንሓደስ ክጎድኦ ዝኽእል የለን። መጉዳእቲ ብዘይ ፍቓድ ናይ ረብል ዓለሚን ስብሓን ወተዓላ፣ ብዘይ ድልየት ናይ ረብል ዓለሚን ስብሓን ወተዓላ እውን ዝካየድ ነገር የለን። እዚታት እንታይ ዝበሃል ስለ ዝኾነ ማለት ሲ ፍሉጥ ስለ ዝኾነ ፍሉጥ እንታይ ዝበሃል። ጠይብ ኣቡ ሓኒፋ፣ ብፍላይ ድማ ኣብታ ኣተሲእካያ ዝነበርካ እዚ ናይ ፆታዊ ሕማማት ካብ ዝተፈላለየ ደቂ ኣንስትዮ ሳተን እውን ምስ ዝተፈላለየ ደቂ ተባዕትዮ ክራኸባ ክእላ እየን። በዚ ዓይነት ዝመፅእ ነገራት እውን ክኸውን ይኽእል እዩ ኢልካ ነርካ። ኣብቲ እቲ ሕማም ማለት ኣብቲ ናይ ዘርኢ ዝገብሮ ናይ ፕሮቴስታንት እንታይ እያ ትብል? ፕሮስታታ ሓቀይ? ፕሮስታታ። ኣብኡ ዝግበር ፀገም። ማለት ሲ እቲ ብዛዕባ ናይ ሳይንስ ኢና ንዛረብ ነርና። ከመይ ገይሩ እዚ ነገር እዚ ስብሓን ላህ ክትሪኦ ከለካ ንስኻ ከምቲ ረብል ዓለሚን ስብሓን ወተዓላ ዝበለና ወጀዓልና ሊኩሊ ሸይን ሰበበ። ረብል ዓለሚን ስብሓን ወተዓላ ንሓደ ሰብ ክረዝቆ እንከሎ ብሰማይ ኣይኮነን እቲ እንታይ ዝበሃል ተኸፊቱ ዝመፅእ ብዘንቢል ገንዘብ መሊኡ ወላ ገለ። ጠይብ ወይ ድማ እቲ ክህቦ ደልዩ ዘሎ ረብል ዓለሚን ስብሓን ወተዓላ ግን ደኣ ሰበብ ይገብረሉ ረብል ዓለሚን ስብሓን ወተዓላ። ጠይብ በቃ እተን ደልይወን ዘሎ ረብል ዓለሚን ስብሓን ወተዓላ ናብ ሰብ እዚ ንክበፅሓ ምእንታን ዝገብረሉ ረብል ዓለሚን ስብሓን ወተዓላ ዝተፈላለየ ምክንያታት። ከምኡ ድማ ኣብቲ ናይ ሳይንስ እዚኣቶም ክርእይዎ እንከለዉ እቶም እንታይ ዝበሃል እቶም ሳይንቲስትስ ወይ ድማ እቶም ሓካይም ወይ ድማ ገለ ኣብቲ ናይ ላቦራቶሪ ገለመታት ዝሰርሑ ሰባት ጠይብ እዚ ሰብ እዚ ምስ ኣበለ እቲ ካብኡ ምስ ተወሰደ እቲ ሳምፕል እቲ እንታይ ንብሎ እቲ ደም ኮይኑ ወይ ገለ ኮይኑ እንታይ ይርእዩ ብዚ ማለት እዩ ሆርሞን ኢምባላንስ። እቲ ሆርሞናት ናቱ ሲ እንታይ ዝበሃል ኣይኮነን። ስብሓንላ ኩሉስ እንታይ ዝበሃል ሰጥ ዝበለ ገለመታት ኣይኮነን። ጠይብ ተሰናንዩ ዝነብር እንታይ ዝበሃል ኣይኮነ። እቲ እንታይ ዝበሃል እንታይ ይርእዩሉ ኩሉ ግዜ እቲ ሆርሞናት ናቱ እንታይ ዝበሃል ኣብዚ ኢንተራፕሽን ከምዚ ናይ ማለት ሲ ሰጥ ዝበለ ኣይኮነን። ዘይስሩዕ ዝኾነ ናይ ተኣሽሙ። ኣይኮነን። ጠይብ ከምኡ ድማ ኣብቲ ናይ ፈንክሽናሊቲ እቲ ማለት እቲ ኣሰራርሓ ናይቲ ኦርገን ናይቲ ዕዱ ወይ ድማ ናይቲ ኣካል እቲ በሎ ሕጂ ኣብ ናይ ፕሮስታት ድዩ ኣብ ናይ ሓተብቲ ከምቲ ንብሎ ዝነበርና ዓንተ ወይ ኣብቲ ፍረ ናቱ ዘሎ እንታይ ዝበሃል መለካት ከም ሰብኣይ መጠን ምስ ሰበይቱ ክራኸብ ገለ ጠይብ ኣይክእልን እዩ። ኣብዚ ይብሉን ሕልና ሕልንኡ ደኺሙ ርከብ ገለመታት ክበሃል እንከሎ እንታይ ይብለካ እቲ ብናይ ሳይንስ ገለ ይብለካ እሞ እዚ ኮኒ እንድሕር ደኣ ስምዒት ኣቢልዎ እንድሕር ስምዒቱ እንድሕር ደኣ ኣቢልዎ ማለት ገስጊሱ ወይ ሊዒሉ ገለ እንታይ ክኾን ኣሎ ማለት እዩ እቲ ሃርሞናት ካብ እንታይ ዝበሃል ካብ ሓንጎሉ ናብ ደም ይኸይድ ማለት እዩ። እቲ ናይ ድሌት ናይ ርክብ ገለ ዘለዎ ማለት እዩ። ሕጂ እዚ ሆርሞናት እዚ ናብ እንታይ ዝበሃል ከይዱ ናብ ወይ ድማ ኤንዚምስ ንበሎ ማለት እዩ ኣብቲ ደም ከይዱ ናበይ ይበፅሕ ማለት እዩ። ጠይብ ናብ እተን ዝድለያ ዘለዎ ኣካላት ኣብዚ ክንቀሳቐሳ ዝግበአንን ኣብዚ ክዳለዋ ዝግበአን ኣብኡ መበፅሕ። ጠይብ ናይ ወዲ ተባዕታይ ኮይኑ ዋላ ናይቲ ጓል ኣንስተይቲ እቲ ድሌት ይፍጠር ማለት እዩ። ስምዒት ኣብዚ ብርትዕ ስዕ እንታይ ክኸውን ኣሎ ማለት እዩ እቲ ደም ጠይብ ኣብዚ ትእዛዝ ተዋሂቡ ኣሎ ካብ ሓንጎል ናብተን ቦታታት እቲኣተን ክበፅሕ ግን እዚ እቲ ንኣሽቱ ኣካላት ሰላም ዓለይኩም ወረሕመቱላሂ ወበረካቱ። እስኪ እትሳል ኣቲካ ነይሩ መስለኒ ቴሌፎን I think። ይከታተሉና ኣለዉ እንሻኣላህ። ክቡራት ተኸታተልቲ ናይ ቴክኒክ ነገር ነይሩ ማለት እዩ። እንሻኣላህ ኣቡ ሓኒፋ ቀፅል ኣብታ ዝበልካያ። ሓራይ እቲ ስምዒት እንድሕር ደኣ መፅዩ ማለት እዩ። ብለካስ ሰበይቱ ገለ በቃ የብሉ ኣለዉ ስብሓንላህ ይዛተዩ ኣለዉ ገለመታት ኣብዚ ትእዛዝ ዝመፅእ ካብ ሓንጎል ማለት እዩ። እቲ ስምዒቱ ከብል ክንቀሳቐስ ገለ እዚ ኤንዚምስ ኣለዋ ንጣብ ካብ ሓንጎል ናብቲ ደም ይኸዳ ማለት እየን። እዚ ደም እዚ ጠይብ እንታይ ተዋሂቡ ኣሎ ማለት እዩ? ሓደ ዓይነት ናይ ፈሳሲ ማለት ከም ፅልዋ ዘለዎ እዚ ፅልዋ እዚ ኣብተን ቦታታት እቲኣተን እንድሕር በፂሑ ነዚኣተን እንቀሳቕሰን ማለት እዩ። ንሓንሳብ ንወላ ሕጂ ኣብ ፆታዊ ርክብ ገለ መንጎ ሰብኣይ ሰበይትን ገለ እንድሕር ኮይና ንዛረብ ዘለና እቲ ናቱ ዘሎ እቲ ናቱ ናይቲ ተባዕታይ ዘሎ ፍረ ገለ ጠይብ፣ ናይ ግድን እንታይ ክበፅሕ ኣለዎ ማለት እዩ? እዚ ትእዛዝ እዚ፣ ጠይብ፣ እዚ ድልየት እዚ፣ እዚ ስምዒት እዚ ናብኡ ክበፅሕ ኣለዎ። ኣብ መንጎ ብዙሕ ነገራት ኣሎ፣ ንዑ ዝኸልፎ፣ ጠጠው ዘብሎ፣ ዝዓግቶ ገለመታት ግደፎ ናይዚ። ንሕና ግን እንታይ ኢና ደሊና ዘለና ማለት እዩ? ስብሓንላህ፣ እዚአን ትእዛዛት እዚኣተን ምስ ከዳ፣ ጠይብ፣ ንእግሪ መገደን እንዳኸዳ እንከለዋ እቲ መገዲ ናተን እንዳፀበበ፣ እንዳፀበበ፣ እንዳፀበበ እዩ ዝኸይድ ዘሎ። ንምንታይ ማለት እንዳፀበበ ይኸይድ ኣሎ ማለት እዩ? ለኣኑ ናብ ወገናዊ ጨንፈር ይኸይድ ስለ ዘሎ፣ እዚ ናብኣተን ዝኸይድ መገዲ እንዳፀቢብ እዩ። እዚ ብቐሊል ክዕገት ይኽእል። ብቐሊል ክዕገት ይኽእል። ንምንታይ እዮም ደቂ ተባዕትዮ ንሓንሳብ ስብሓንላ ብዕድመ እንድሕር ድፋእ ኣቢሎም ገለመታት ትብለካ፣ ወላሂ ንሓንሳብ፣ ያኒ በቃ፣ ያኒ ኣይከኣለንን ወይ ድማ ስምዒተይ ብሓንሳብ ይኸይድ የብል ገለ። ለኣኑ ኣብቲ ናይ እንታይ ዝበሃል፣ ኣብቲ ናይ ደም እንቅስቅስና ኣብዚ እንድሕር ደኣ ኮለስትሮል ዘለዎ እንድሕር ኮይኑ፣ ያኒ ብዙሕ ኣፋውስ ዝወስድ እንድሕር ኮይኑ፣ ሄቪ ኤለመንት፣ ከቢድ ዝኣመሰለ ኤለመንት ኣብቲ ደም ናቱ ስለ ዘሎ፣ ነዘን ጨናፍር እዚኣተን ናይ እንታይ ዝበሃል ቱቦ ናይ ደም ዘለዋ ክበፅሐን ከቢድ ይኸውን ኣሎ ማለት እዩ። ጠይብ፣ ኣብዚ እዩ እቲ እንታይ ዝበሃል ዘሎ፣ እቲ ናይ ስሕር ገለ ክኣቱ እንከሎ ክንብል እንከለና፣ እቶም ያኒ ጅኒ ዘለዎ ዝኣተዎ ወይ ድማ ደበሎ ተሓወሶ ዝኣመሰለ ተግባር እንድሕር ኮይኑ፣ እዚ ዝኸፍአ ካብቲ ስሕሪ ጥራይ እንድሕር እንታይ ዝበሃል እንድሕር ኮይኑ ማለት እዩ። ጅኒ፣ ጠይብ፣ ወይ ድማ ስሕሪ፣ ዳሕራይ ድማ ጅኒ ኣለዎ፣ ያኒ ስብሓንላ ኣብዚ ተቢሉ ዘሎ፣ ያኒ ተሓዊስዎ ዘሎ ወይ ድማ ምስኡ ዝካየድ ዘሎ ዝኸበደን ዝኸፍአን ክኸውን ኣሎ ማለት እዩ። ንእግሪ መገድና ሕጂ እንታይ ንብል ማለት እዩ? ነቶም ኣሕዋት፣ በጃኻትኩም እዚ እቲ ማሕጎማ፣ ጠይብ፣ ሰምብሬ፣ ያኒ እዚ ካብቲ እንታይ ዝበሃል ዝብል ዝሕግዝ ማለት እዩ። ብጣዕሚ ዝሕግዝ ኣብ ከምዚታት ዝኣመሰለ ኩነታት ገለ፣ ስብሓንላህ፣ ማሕጎማ፣ እንተ ደኣ ሓደ ሰብ ሰምብረ ዝገብር እንድሕር ኮይኑ ማለት እዩ። ከክንዲ ዕድሚኡ፣ ወዲ 40 ዓመት ኣብ 40 መዓልቲ፣ ወዲ 50 ዓመት ኣብ 50 መዓልቲ፣ ወዲ 60 ዓመት ኣብ 60 መዓልቲ፣ ብሓደ ሸነኽ ነቲ ናይ ደምካ ዘሎ፣ ያኒ ስብሓንላህ፣ ያኒ እንታይ ዝበሃል የፅርዮ ማለት እዩ። ኣብኡ ዘሎ ዝኾነ ዓይነት ናይ ሕርኽራኽ ገለመታት ኩሉ ግዜ የፅርየልካ። ዳሕራይ ድማ የብሎ ነቲ እንታይ ዝበሃል ተጅዲድ ይገብረሉ ነቲ ናይ፣ ያኒ ናይ ደም ናይ ትወዲ ሰብ ኣካይዳ። ናይ ደም ዙረት ገለመታት ድማ ቀሊል ገብሮ ማለት እዩ ብኢዝኒላህ ዓዘ ወጀል። እቲ ሰርኩሌሽን ገለመታት ዘሎ ቀሊል ገብሮ ማለት እዩ ብኢዝኒላህ ዓዘ ወጀል። ፈእዚ ብሓደ ሸነኽ፣ በቲ ሓደ ሸነኽ ድማ ሱና ካብቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝብሉና ዝነበሩ፣ ያኒ ካብ 70 ተፈላለየ ዓይነት፣ ያኒ ሕማማት፣ ያኒ ፈውሲ ዝገበረሉ ረብል ዓለሚን ስብሓነ ወተዓላ፣ እንታይ ዝበሃል እዩ? ማሕጎማ። ፈማሕጎማ ንሓደ ክልተ ዓይነት ሕማማት ኣይኮነትን ዝበሉና ረሱሉላህ ሰለላሁ ዐለይሂ ወሰለም ኣብ ሓደ ሓዲት ካብ ኩሉ ዓይነት ናይ ሕማም፣ ኣብ ካልእ ሓዲት ኢሎም ካብ 70፣ እዘን 70 እዚኣተን መብዛሕትኡ ኣብቲ ግምት ናትና እንታይ ዝበሃል ዝኣቱ ኣደምሶን፣ መብዛሕትኡ እቶም ሓካይም ዘይፈልጥዎ ዓይነት ሕማማት ወይ ድማ ዘይተፈለጠ ዘሎ ኮለል ኢልና ነቢ ንኸይድ ኣለና ማለት እዩ። እዚ ናይ ከምዚታት ዝኣመሰል ናይ ስሕር ይኹን ናይ ገለ ይኹን ንሓንሳብ እኮ ብናይ ሕክምና ወገን እንድሕር ደኣ ተራእዩ ዝፍለጥ ዝኣመሰለ ሕማም ኣይኮነን፣ ኣይረኣይን እዩ። ጠይብ፣ ኣብ መብዛሕትኡ በጀካ እዚ ነገር እዚ ምስ በርትዐ፣ ጠይብ፣ ኣብ ክረኣይ ምስ ጀመረ ከም ምልክት ዓይነት ሽዑ እዮም እቶም እንታይ ዝበሃል፣ ያኒ ተጓይዮም እቶም ሓካይም ኮይኖም ገለመታት ዘብልዎ ማለት እዩ። ከምዚ ዝኣመሰለ ዕንቅፋት ከም ዘሎ ግን በየን እዩ ዝመፅእ ዘሎ ክፈልጦ ኣይክእሉን እዮም። ለኣኑ እዚ ካብቲ እንታይ ዝበሃል፣ ያኒ ለካ ሳይንስ ገለመታት ክፈልጦ ዝኣመሰለ ወይ ድማ ዝኽእል ዝኣመሰለ ሕማማት ኣይኮነን። ጠይብ፣ ኣቡ ሓኒፋ፣ ምናልባት ካብዚ እስኪ ውፅእ ዝበለ፣ እንሻኣላህ፣ ንዝመፅእ ዘሎ ሓደ ካብቲ ናትና ፕሮግራም ክኸውን እንድዩ። ኣብዚ ሕጂ ንዛረቦ ዘለና ብፍላይ ናይ ሸያጢን ይኹን ኣጋንንቲ ኣብ ልዕሊ ደቂ ሰባት ንኸይራብሑ፣ ዘርኢ ንኸይመፅእ ዝገብርዎ ነገራት ክኸውን ይኽእል። ከም ፕሮጀክት ሒዞሞ ዝሰርሕዎ ማለት እዩ። ከም ሓደ ዓብዪ ሚሽን ገይሮም ዝሰርሕዎ። ሕጂ እዚታት ንብሎ ዘለና ኣብ መንጎ ሰብኣይን ሰበይትን ዝተመርዓዉ ሰባት ኢና ሕጂ ንዛረብ ዘለና ማለት እዩ። ግን ካልእ ኣሎ ሕጂ ማለት ኣብዚ ግዜ እዚ በዚሕዎ ዘሎ ከምዚ ናይ እቲ ወዲ ተባዕታይሲ ምስታ ጓል ኣንስተይቲ ፍጹም ርክብ ዘይብሉ ኮይኑ ወዲ ተባዕታይ ንወዲ ተባዕታይ፣ ጓል ኣንስተይቲ ንጓል ኣንስተይቲ፣ እዚ ናይ ሓደ ዓይነት ጾታ ሶዶማውነት ዝበሃል ሕጂ ሒዞሞ መጺኦም ዘለዉ። እዚታት እውን ካብቲ ነቲ ዘርኢ ዘጥፍእ እዩ። ኦፍ ኮርስ ነቲ ዘርኢ ዘጥፍእ እዩ። ሎማዓንቲ ንሓደ ሰምዖ ነይረ ኣብ ሓንቲ ናይ ኣፍሪቃ ሃገር፣ እቲ መራሒ እንታይ ገይሩ? ክልተ ሰባት ከምኡ ተራኺቦም ሲ ኢልዎም፣ ሰብኣይ ንሰብኣይ ተራኺቦም ኣሲርዎም። ምስ ኣሰሮም መዓስ ኢኹም ትፍትሑ ኢልዎም፣ እንድሕር ዳ ቆልዓ ኣምፂኹም ኢልዎም። ንስኻትኩም ሲ ኣብዚ ተኣሰሩ እሞ ቆልዓ ምስ ኣምፃኹም ክንፈትሓኩም ኢና ኢልዎም። ስብሓንላህ፣ ሓቁ። እዋ፣ ኣይምፅኡን እዮም፣ ከምፅኡ ይክእሉን እዮም ማለት እዩ። ሕጂ ኣብ ዘይከውን ኣትዮም ከም ዘለዉ ንኸብሎም እዩ ነቲ ካልእ ምናልባት ትምህርቲ ክኸውን ኢሉ ክኸውን ይኽእል። ሕጂ እዚ ንባዕሉ ስኒ ሓደ ካብቲ ናታቶም ስራሕ ዶ ኣይኮነን ማለት እዩ። እዚ ሕጂ ዝግበር ዘሎ ኣንጻር ናይቲ ወዲ ሰብ ንኸይራባሕን፣ ካብዚ ሓሊፉ ከማን እዚ ሓደ ካብቲ ዝመፅእ ዘሎ ፕሮግራምና ምእንታን ክኸውን ኣለና። እንሻኣላህ እዚ እውን ግን ክትንክፎ ምዚ ናይ ዘርኢ ጉዳይ ስለ ዝኾነ ማለት እዩ፣ ተተሓዚ ነገር ስለ ዝኾነ፣ ኣብ በዓል ቻይና ሕጂ ነቲ ናይ ዘርኢ ሰብ ንምጥፋእ ሲ ካብዚ ሓሊፎም ማለት እዩ፣ ካብቲ ሴም ሴክስ ዓይነት ሓሊፎም ሲ፣ ሓደ ፆታዊ ሓሊፎም ሲ ምስ ባምቡላ ከም ዝራኸብ ገብርዎ ኣሎ ማለት እዩ። ከምዚ ሰብ ሰሪሖም ባምቡላ በቃ ምስኣኹም ዝነብር ወይ ንሱ ወይ ንሳ ማለት እዩ። ከምዚታት እውን ይገብሩ ኣለዉ። ሕጂ እዚ ኩሉ እንድሕር ርኢናዮ ናይቲ ዘርኢ ንምጥፋእ ዝግበር ማለት እዩ። ስለዚ እዚ ከመይ ትሪኦ? ምናልባት ተናኺፍናዮ ክንከይድ እሞኒ ከም መደብ ግን ክንመፆ ስለ ዝኾንና። ብኢዝኒላህ ዓዘ ወጀል። እንሻኣላህ ተዓላ ካብቲ መዲብናዮ ዘለና እንሻኣላህ ተዓላ ንሓንሳብ፣ ያኒ እቲ፣ እዚ ኩሉ ሽርክ ካብ ምንታይ እዩ ጀሚሩ? እዚ ኩሉ ደቂ ሰባት ስብሓንላህ ካብቲ መገዲ ናይ ረብል ዓለሚን ስብሓን ወተዓላ ወፂኦሞን ርሒቖሞን ዘለዉ ብሰንኪ ናይ ሸይጣን ስለ ዝኾነ፣ እቲ ዓዳወ ናይቲ ወዲ ናይ ሸይጣን ምስ ደቂ ሰባት እቲ ፅልኢ፣ ጠይብ፣ ከምኡ ድማ ዓይነታቱ፣ እቲ ዓይነታት ናይቲ ፅልኢ፣ ያኒ ሸይጣን እቲ ስለ ዝፀልኦ ንኣደም ዓለይሂ ሰላም ተኸራኺርዎ፣ ሓሲድዎ፣ ብሰንክኡ ካብ ጀና ወፂኡ፣ ያኒ ኣደም ሲ ሓድሽ ነይሩ ናፍታ ጀና ንበሎ ሕጂ። ሽዑ ተፈጢሩ፣ ሽዑ ተፈቲኑ ተቢሉ ወፂኡ። ግን መንሽ እዚ እብሊስ፣ እቲ ሸይጣን እኮ ቅድሚ ኣደም ዓለይሂ ሰላም ነሽሓት ዓመታት ኣብ እንታይ ዝበሃል ነይሩ? ያኒ ኣብቲ ላዕለዋይ፣ ያኒ ስብሓንላህ፣ ያኒ መለኮት ናይ ረብል ዓለሚን ስብሓን ወተዓላ ኣብኡ ነይሩ። ብሰንኪ ኣደም ናብ እንታይ ዝበሃል ወሪዱ? ናብዚ ወሪድዎ ዘሎ ውርደትን ናብ መርገምን ገለ ብሰንኪ ኣደም። ፈናቱ ዕጥቀት ተዓጢቕዋ ዘሎ ንሱ ንኣደምን ንደቁን ከጥፍኦም ወይ ድማ ንደቂ ኣደም ብምልኦም፣ ያኒ ጎቲቱሲ ናብ ገሃነም ከእትዎም ዝጥቀመሉ ዘሎ ዓይነት ናይ ጥበባት እዚ ኢና ንሕና ንዛረበሉ ዘለና ማለት እዩ። ስሕሪ ንኻይዕወቱ፣ ንኻይረብሑ፣ ንኻይብሉ፣ ዳሕራይ መጨረስትኡ እንታይ ክኾኑ ማለት እዮም እዚኣቶም? ጠይብ፣ ነቲ ናይ ረብል ዓለሚን ስብሓን ወተዓላ ዘሎ ርህራሄ፣ ነቲ ናይ ረብል ዓለሚን ስብሓን ወተዓላ ዘሎ ራሕማ ሲ ከብልዎ ምሻለካ ከምዚ፣ ያኒ ክጠራጠሩ። ሓታ እዚ ናይ ስሕሪ ሕማማት ጌርመታት መብዛሕትኡ ሰባት ይፍተኑ እዮም። ረብል ዓለሚን እኮ ፍትኖም እዩ ዘሎ። ብዙሓት ሰባት ኣለዉ ተገይሩሎም ጌርመታት ረብል ዓለሚን ስብሓን ወተዓላ ኣብኣቶም ዘይውዕላ። ያኒ ወማ ሁም ቢዳሪነ ቢሂ ሚን ኣሓድን ኢላ ቢኢዝኒላህ። ረበና ማ ኣዘን። ንኹስቶ ተገይሩሉ ግን ረብል ዓለሚን ስብሓን ወተዓላ ኢሉ ላ። ናይዚ ዓይነት እንታይ ዝበሃል ናይዚ ፈተናታት ኣብ ካልእ እዩ። ነዚ ድማ ጠይብ በቲ ተገይሩሉ ዘሎ ናይ ስሕሪ ገለመታት ደሓን ይፈተን። እዚ ፈተናታት እዚ፣ ያኒ ኣደምሶ ንገሊኦም ንሓንሳብ ኣበይ ይብፅሖ ምስለካ ክጠራጠሩ ጀመሩ። ነቲ ናይ እንታይ ዝበሃል ክእለት ናይ ረብል ዓለሚን፣ ነቲ ናይ ራህዋ ናይ ረብል ዓለሚን፣ ነቲ ራሕማ ናይ ረብል ዓለሚን ስብሓን ወተዓላ ኣበይ ኣሎ ኣላህ? ኣነ ስብሓንላህ ያኒ 10 ዓመት ዝኸውን ያኒ ስብሓንላህ ያኒ ተመርዕየ ኣቢለ ዘይከድክዎ ዶክተር የብለይን፣ እንታይ ዝበሃል ዘይበፃሕክዎ ሓኪም የብለይን። ገለ ያኺ ሰብር ግበር ረብል ዓለሚን ስብሓን ወተዓላ እንታይ ረብል ዓለሚን ትብለኒ ኣለኻ ገለመታት ኢሎም ገሊኦም ፍዕልን ኣብታ ዓላማ በፂሕዎ ደልይዋ ዘሎ እቲ ሸይጣን ንክበፅሑ ክጠራጠሩ በቲ ናይ ረብል ዓለሚን ራሕማ፣ ክጠራጠሩ በቲ ናይ ክእለት ናይ ረብል ዓለሚን ስብሓን ወተዓላ፣ ክጠራጠሩ ንሳቶም በራይ ናይ ረብል ዓለሚን ስብሓን ወተዓላ ከም ምዃኖም ረብል ዓለሚን ስብሓን ወተዓላ ድልየት እውን ኣብኣቶም ያኒ ስብሓን ያኒ እንታይ ዝበሃል ሕግታት ክውዕልን ከብልን ንሳቶም በጀካ ቅበልዎ በጀካ ያኒ ነዚ ነገር ያኒ ክቕበሉ ተዘይኮይኑ እምበሪ ካልእ ምርጫ ከም ዘይብሎም እዞም ሰባት እዚኣቶም ከርእዩ፣ ያኒ እቲ ከርእይዎ ዝግብኦም ጠባያት ክርእይሉ ረብል ዓለሚን ስብሓን ወተዓላ ያኒ እዚኣቶም ኣብ ከምዚታት ዝኣመሰለ ፈተና ኣውዲቕዎም ግን ደኣ ኸኒ ወፂኦም ካብዚኣ ሓንቲ ካይርብሑ ሓንቲ ካይብሉ ካብዚ ኩሉ ያኒ ፈተናታት ከምታ ዝበልካያ ያኒ ኣደምሶን ረብል ዓለሚን ስብሓን ወተዓላ ያኒ ክብለና እንከሎ ሊላሂ ሙልኩ ሰማዋት ወልኣርድ፣ ያኒ ረብል ዓለሚን ስብሓን ወተዓላ እሱ እኮ እዩ ወናኒ ናይዚ ዓለም እዚ ብምሉኡ፣ ናይ ኣብ ሰማይ ዘሎን ኣብ መሬት ዘሎ ሃፍትታትን ኣብ መሬት ዘሎን ኣብ ሰማይ ዘሎን ያኒ ነገራት ኩሉ ናቱ እዩ። የኽሉቁ ማ የሻእ የሀቡ ሊመን የሻኡ ኢናተን። እንተ ደኣ ደልዩ ረብል ዓለሚን ድላዩ ቃሕ ዝበሎ እዩ ዝፈጥር። ቃሕ ዝበሎ ፈጣሪ ብምዃኑ ኩሉ እንታይ ዝበሃል። እንተ ደኣ ደልዩ ንገሊኦም ጠይብ ኣጓላት ይህቦም፣ እንተ ደኣ ደልዩ ንገሊኦም ኣወዳት ይህቦም፣ ንገሊኦም ድማ ኣወዳትን ኣጓላትን ይህቦም፣ ንገሊኦም ድማ ረብል ዓለሚን ስብሓን ወተዓላ መኻናት ይገብሮም ከምቲ ዝበልካዮ ኣደም ሰብ። ጠይብ ግን ነዚ ኩሉ በብሰበብ ካብቲ ሰበብ ንገሊኦም ንኽዕጠሉ ንገሊኦም ንኻይብሉ ስብሓን ዘርኢ ንኻይረኽቡ መዋእሎም ከምኡ ኢሎም ከሕልፍዎ ህይወቶም ወይ ድማ ንተወሰነ ዓይነት ክሳብ ዝፍለጥ እቲ ናቶም ዘሎ ሽግርን ሕማምን ያማ ረብል ዓለሚን ስብሓን ወተዓላ ባዕሉ ፈትሖ ነዚ ነገራት እዚ ብዘይ ኣብ ካልእ ካይበፅሑ ረብል ዓለሚን ስብሓን ወተዓላ ነዚኣቶም ሰባት እዚኣቶም ይፍትኖም። ሸይጣን ደልይዎ ዘሎ ኣብዛ ፈተና እዚኣ እዞም ሰባት እዚኣቶም ምስ ኣተው እንታይ ክገብሩ እንታይ ክኾኑ ማለት እዮም? ተስፋ ቆርፁ፣ ተስፋ ቆርፁ። ክላስ እንታይ ዝበሃል የለን፣ መውፅኢ የለን፣ መፍትሒ የለን፣ የብልን ፈውሲ ነዚ ነገር እዚ ገለመታት ኢሉ ሰብ እዚ ስብሓንላ ስቕ ኢሉ ከብል ኸይድ እንታይ ይመሲልዎ? ሓካይም ድዮም ዝፍውሱ? ጠይብ ወይ ሆስፒታል ድዩ ንዓኻ እንታይ ዝበሃል ዘብለካ ዝሕክመካ? እቲ ፈዋሲ እኮ ረብል ዓለሚን ስብሓን ወተዓላ እዩ። ኣብ ኢዱ እዩ ዘሎ። ንስኻ እቲ ልብኻ ናብኡ ዶ ንስኻ ተብሎ ስብሓን ክትውጅሆ ግብኣካ፣ ናብኡ ዶ ንስኻ ክትፅግዖ ግብኣካ ሲ ወይ ንስኻ ሲ ናብ ደቂ ሰብ ኣብ ደቂ ሰባት ተስፋ ኣሕዲርካስ እሳቶም ንዓይ ዝሕክሙኒ፣ እሳቶም ዘሕውዩኒ፣ እሳቶም ዘድሕኑኒ፣ እሳቶም ዘብሉኒ፣ ጠይብ ንስኻ ክትብል ረብል ዓለሚን ስብሓን ወተዓላ ክርኢ ዘለዎ ደልዩ ዘለዎ ካብቶም በራዩ ናቱ ኣብ ከምዚታት ዝኣመሰለ ኩነታት ከእትዎም እንከሎ ረብል ዓለሚን ስብሓን ወተዓላ ጠይብ እዚ ዝኣመሰለ ጠባይ ብኡ ኣሚኖም ካብኡ ከም ዝኾነ እንታይ ዝበሃል እቲ ጥቕሚ ዝመፅእን እቲ ፈውስን እምበኣርከስ ሸይጣን ይመፅእ ናብዚ ነዛ ነገር እዚኣ ከበላሽዋ ምእንታን። ፈእንታይ እቲ ዓላማ ናቱ? እዚ ወሊዱ ይወለደን እንታይ ንዑ እንታይ ዝበሃል ኣለዎ? ናቱ እኮ ኣይኮነን። እዚ ሰብ እዚ ስብሓንላህ ምእንታን ኣብ ፈተና ምስ ኣተወ ተስፋ ክቆርፅ ወይ ብሓደ ሸነኽ ድማ ሓታ ክጠራጠር ከማን። ጠይብ እቲ ራሕማ ናይ ረብል ዓለሚን ክእለት ናይ ረብል ዓለሚን እዚታት ኩሉ ሰብ እዚ ከጠራጥሮ ከብሎ ኢሉ። ፈእዚ እቲ ጥበብ እቲ ሸይጣን ዝጥቀመሉ ነዞም ሰባት እዚኣቶም ክዕንቅፎም ናብ ጀና ኢና ንሕና ንጓዓዝ ዘለና፣ ናብ ጀና ኢና ንኸይድ ዘለና፣ ለይትን መዓልትን ነካይዶ ዘለና ንሕና ስብሓንላህ ጉዕዞ እቲ ናይ መንፈሳዊ ዝኣመሰለ ጉዕዞ ብናይ ውሽጢ ማለት ብልብና ከመይ ዘሎ እቲ ህላውነቱ ናይቲ ልብና፣ እቲ ናይ ተወኩል ናብ ረብል ዓለሚን ስብሓን ወተዓላ፣ እቲ ተስፋ ምሕዳር ናብ ረብል ዓለሚን ስብሓን ወተዓላ። ጠይብ እዚታት ኩሉ ሲ ስብሓንላህ ብኡ እዩ እቲ ናትና ዘሎ ጉዕዞ። ብእግርኻ ኣይኮነን ናብ ጀና ትኸይድ፣ ግን ደኣ ክበል እዩ በዚ ኢኻ ትኸይድ ዘለኻ ማለት እዩ። እዚ ኩሉ ብህይወትካ ዝካየድ ዘሎ ነገራት ጽልዋ ኣለዎ ብልብኻ። ብኸምኡ ነታ ልቢ እቲኣ ከበላሽዋ ምእንታን እዩ እንታይ ዝበሃል ዝጥቀመሉ እዚ ጥበባት እዚ ኣደም። ባረከላሁ ፊክ ኣቡ ሓኒፋ። ምናልባት እቲ ኣገዳሲ ዝኾነ ሎሚ እውን ኣብ ዓለማዊ ዘንጸላሉ ዘሎ ብፍላይ ድማ ወላ ብፐርሰንቴጅ እንድሕር ዘውፅዎ ዘለዉ እሕሳእያት ወይ ናይ ቆፀራ ፀብፃባት ብጣዕሚ ሕማቕ ዝኾነ ነገራት ኣሎ እሞ ምስዚ ተተሓሓዘ እዚ ናይ በዓል LGBT ዝበሃል ካልእን ኣብዚ ክንሪኦ ኢና ከመይ ምዃኑ። ኣላህ ስብሓን ወተዓላ እዚ ማዕረ ከመይ ካብ እስልምና ዝረሓቐን ጸረ ወዲ ሰብ እውን ምዃኑ ማለት እዩ ብሓፈሽኡ። ስለዚ ባረከላሁ ፊክ፣ እንሻኣላህ ኣብ ዝመጽእ ዘሎ ግዜ ክንሪኦ ኢና። ግን ቅድሚኡ ኣቡ ሓኒፋ ኣብዛ ዝነበረት ሕጂ እዛን ክንከደን ዝጸናሕና ናይ ጓል ኣንስተይቲ ወዲ ተባዕታይ ንኸይወልዱ ዝግበር ስሕር ዕቁድ እንድዩ። ምናልባት ዝመጽእ ዘሎ ግዜ ዕላጅ ናይ እዚ እንታይ እዩ? ናይዚ ሕጂ ዝሓለፈ ግዜ ዝሃብናዮ ዕላጁ እንታይ እዩ ኢልና ኣብቲ ዕላጅ እሞ ክንርኢ ድሓር እቲ ፕሮግራማት ናትና እውን ቀጻሊ ኸውን ማለት እዩ። ባረከላሁ ፊክ። ጀዛከላሁ ኸይረን። ፊኩም። ጀዛኩም ኣላህ ኸይረን። ብጣዕሚ እንዳተሓጎስኩ እንዳተደሰትኩ እየ። እዚ ፕሮግራም ናብቶም ኣሕዋትናን ኣሓትናን ክጠቅም ንትምነዮ ዘለና ብኢዝኒላህ ዓዘ ወጀል ተቕርብዎ ዘለኹም ረብል ዓለሚን ስብሓን ወተዓላ ጻማ ናይዚ ኩሉ ትገብርዎ ዘለኹም ኣስፊሑን ኣርቢሑን እንሻላ ተዓላ ክበኩም ትምነ እንሻላ ተዓላ። ጀዛኩም ኣላህ ኸይረን። ባረከላሁ ፊክ ኣቡ ሓኒፋ፣ ብፍላይ ንዓኻ ነመስግነካ ብሽምናን ብሽም ሰማዕትናን ማለት እዩ። እንሻኣላህ እውን ዝመጽእ ዘሎ ሰሙን ክንራኸብ። ክቡራት ተኸታተልቲ ናይ ሎም መዓልቲ መደብና በዚ ወዲእና ኣለና። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ።